እሺ ቤተሰብ፣ እንታይ ኢና ንሰምዕ ዘለና? ኣእምሮ ዘለዎ ወዲ ሃገር እየ ዝብል፣ ኣነ ክወራ እየ እዛ ሃገር እዚኣ ክብል ከሎ መጺኡ፣ ኣነ እውን ምሳኻ ክወራ እየ ንዝብልሲ፣ በየናይ ዓንቀጽ ኢኻ እሞ ንስኻ ሃገራዊ ክትብሎ? ገይ ኮይኑ ይብልዎ ኣሎ ንጣጣ። ዋ። ብቐዳይ እንተወዲ ረኣኻዮ እንድኻ ጓል መሲልዎ ክበልዕ እንዲ ደሊ ግፍቲ ክትነጥር እሞ ምሳኻ ሓሙሽተ ፍየሪ፣ ሸውዓተ ፍየሪ ክብልስ ወዱ ጸኒሑ። ዋ። ኣዲያና መሓዛኻ ኸኣ ጠፊኣ። መይታ ከይትኾን ሰላም። መይታ ድያ? እዚኦምን ካልኦትን ኣብዚ መደብ እዚ ክንከታተል ኢና። እሺ ቤተሰብ፣ መጀመርታ ነዚ ቻናል እዚ ሓደሽቲ እንተ ደኣ ኮንኩም ሰብስክራይብ እና ላይክ እናገበርኩም ናዚ ቻናል እዚ ቤተሰብ ምዃን ኣይትረስዑ ኢኹም። መጀመርታ ኸዚ ሰብስክራይብ እናገበርኩም ላይክ እናገበርኩም እዚ ቪድዮታት ቀጽልዎ። ማሙኸይ ዓይነይ ዓይነይ ሪሓነይ ረሓናይ ልበይ ውህብቶ ህያብ ናይ በይነይ ኣሚነይ እምንቲ ክብረይ። እሺ ቤተሰብ፣ በቲ ፈላማይ ቪድዮና ንቕጽል ኣለና። ሰናይ ምክትታል። ኣነ እኳ ተመስገንካ ኣምላኸ እየ ዝብሎ። እቲ ምንታይሲ፣ እቲ ኣነ ዝሪኦ ሽግር ዘጋጥመኒ ዝከላኸለለይ ጥራይ ዘይኮነ፣ እቲ ኣነ ዘይሪኦ ዝከላኸለለይ ሽግር ካብ ብዙሕ ነገራት ንዑ ኸኣ ቀንዲ የመስግኖ እየ። ብዙሕ ግዜ እኮ ወዲቐ እየ። ብዙሕ ግዜ እውን ተሸጊረ እየ። ብዙሕ ግዜ እውን ዓቕለይ ጸቢብኒ። ብዙሕ ግዜ እውን ብርሃን ከሎ ጸልሚትኒ ነይሩ እዩ። ንኣምላኸይ ድንን ኢለ ምስ ለመንክዎ፣ ኣብቲ ናይ ዝተወደአኒ ሰዓት ኣመና ዝተጨነቕኩሉ እሞ ዝኸፍአኒ፣ ሓጋዚ ዝሰኣንኩሉ መዓልቲ ከም ንፋስ፣ ከም ንፋስ ሸቢቡ እዩ መጺእኒ። መጺኡ ንኹሉ ሽግራተይ ቅንጥጥ ኣቢሉ፣ "ኣጆኻ እዛ ወደይ" ኢሉ ኣበራቢርኒ። ሳላ ሓይሊ ፈጣሪ እዩ። ብዘይ ኣምላኽ፣ ብዘይ ፈጣሪ ዝኸውን ወላ ሓደ የለን። ንሱ እዩ ኩሉ ዝከኣሎ። ተመስገንካ ሕጂ እውን ኣምላኽ ኣቦይ። ዘይተጸረፍናዮ፣ ዘይተባሃልናዮ ነገር የለን። እሱ ግደፎ። ሕጂ ግን እብለካ ኣለኹ። እቲ ኹናት ተባሪኹን ተቐዲሱን ፍቓድ ገይሩን ተረዲኻኒ፣ ኣጽዋር ሸሚቱን ዝመጽእ ዘሎ ተረዲኻኒ፣ ኣጀንዳ ፖይንት ገይሩ ዝመጽእ ዘሎ ናይ ዶክተር ኣብይ መንግስቲ እዩ። እሱ እንታይ ይገብር ኣሎ? ናይ ቀይሕ ባሕሪ ኣፍ ደገ ኣክሰስ ይግብኣና እዩ ብዝብል፣ ቀይሕ ባሕሪ ኢትዮጵያ ዝሰኣነትሉ ሲ፣ ኣነ ስጋዕ ሕጂ ሲ ይኽንክነኒ የቃጽለኒ እዩ ዝብል ኢንተርቪው ኣለዎ። ከስማዓኩም እኽእል እየ። ሕጂ ግን እብለካ ኣለኹ፣ ኢሳያስ ጠፍአ ኣይጠፍአ እብለካ ኣለኹ። እቲ ሃገር ክንርከባ ተኾይና ምስ ሙሉእ ዓቕማን ምስ ሙሉእ ባሕራን ምስ ሙሉእ መሬታን ኢና ንርከባ ኢና። ገለ ገለ ደናቁር ኣለኹም። እቲ ዝተረፈ ይኣኽለና። እዚ ደቂ ከልቢ ቅጫ ናይ ኣዴኹም ኣይኮነን። ዝተረፈ ይኣኽለና ገለ። ንሕና ረጊፍናሉ ኢና እቲ ባሕሪ። ኣቦታትና ረጊፎም ኣምጺኦምሉ፣ ኣምጺኦምዎ ሲ በዓል ቢተወደድ ሰለስተ ወርሒ ጽሩይ ማይ ካሰትዮም ተኣሲሮም። ነቲ ባሕሪ ከምጽኡ ዋጋ ከፊሎም። ንሕና እውን ኣይብሉምን። ዋላ ኣልማማ እውን ከጥፍኡኻ ክእሉ እዮም። ስለዚ እዚ ኲናት ሲ ናይ ኢሳያስ ኲናት ኣይኮነን። ተተጀሚሩ ህዝብና እዩ ዝበርስ፣ ተተጀሚሩ እቲ ሃገራ ትፈርስ። ሕጂ ካልኣይ ከኣ ሕሉፍ ሓሊፍዎም ስብለካ ኣለኹ። ንሕና እኮ ባዕልና ክንቃለሱ ባይታ ሃቡና ኢልናዮም። ባዕልና ምተቃለስናዮ እኮ። ባዕልና ሲ ክንቃለሱ ባይታ ሃቡና ኢልናዮም። እሳቶም ግን በዚ ናትና ቃልሲ ኣምሲሎም ናታቶም ሕቶ ከተግብሩ ይመጹ ኣለዉ። በዚ ኣንግል እዚ ረኣይዎ። ብኢሳያስ ፖለቲካ ኣይትምዝንዎ። ኣነ ክነግረካ፣ ሓደ ጓሉ ምስኪናይ ክንደይ ዓመት ከርተት ኢሉ ዘዕበየ ወላዲ እሞ ከመይ ዝበላ ትምህርቲ ንፍዕቲ ዝነበረት፣ ሓደ መዓልቲ በዚ ዌስት ኣፍሪቃ ሒዛትሉ መጽያ። ሰብኣይ ዓራት ሒዙ ክሳብ ሕጂ ይተስእ። ዓራት ሒዙ ብኣ ከሎ በቃ እዚ ኩሉ ዓመት ደዕበያ ቆልዓ ምስክነይቲ ዌስት ኣፍሪቃ ሒዛትሉ መጽያ። ከመይ ዝበለ ዱልዱል እንታይ ድበሃል? እንታይ ኢሉ ሕጂ ንሱ ብዓራት ሒዙ ምስኪናይ ወላዲ እንታይ ይኸውን? ዳ ዓራት በቃ ክርትም ኢሉ ብኣ ከሎ ሞራሉን ገለን ከመይ ዝበለት ቆልዓ በቃ ዓዲ ተዛርብ ዝነበረት ቆልዓ ሕሰቡ። ስለዚ ኣብዚ ኸዓ ሓበሻ ኸዓ እልፊ ስቕ ኢሉ ተታዕኒኑ ዝኸደልካ ኣሎ። ስቕ ኢሉ ስደተኛ ክንሱሲ ድብለልካ ገጹ ኣለካ። ስቕ ኢሉ ሻንፎቱ ብዚ ዘብጽሕ፣ ጓለይ ደኣ ምስዚኦም ኣይትቕረቢ፣ ምስዚኦም ኣይትቕረቢ። ጽቡቕ ዓረብ ኣለዉ። ዓረብ ክረኽብዎ እዮም። ሽዑ ክትጽውዓና ኢኻ። ንሕና ኸዓ ኣይንመጸካን ኢና። ከብል ሓንቲ እኮ ንሪኣ እኮ ተስተውዕሉ ዶ? ናብ ዓረብ ክትከይድ ከላስ ኮንፊደንስ ትገብር እታ ጓል። በቃ ምስ ዓረብ ምስ ካልኦት ዜጋታት ገለ ከምዚ። ሽዑ ንዓኻ ንሓዋ ምስ ረኣየትሲ ሰላም ዘይትብለካ። ሓዋ እኮ ኢኻ ስኻ ሰላም ኣይትብለካን እያ ትብለካ። ኣብቲ እኳ በቃ ዘይጠቅም ዓብድ እንዳበለ እኳ ይፃወተላ እቲ ዓረብ። እቲ ዓረብሲ ዓብድ እንዳበለ ነታ ቆልዓ ረኣዮ። እሞ ኸዓ ኣብዚ 18 17 ገለ ዝገበረት ትኸውን ሕሰቡ። ግደፍዎ፣ እዚ ኣፍሪቃ ስኳ ደሓን ጸሊም ስወደይ ካልእ ትረፍ ኣይንዕቀንን ከማን። ዓረብሲ ብጣዕሚ እዩ ዝንዕቀን፣ ዓረብሲ ብጣዕሚ እዩ ከዓ ዝንዕቀን በቃ ንጸለምቲ። ብሓቂ ይንዕቀን ደለዎ ተትርእዮ። ሽዑስ ምስኦም ኮኻዕካዕ ትብልሲ ኣብዚ ጥቓኻ ኤርትራውያን ከለኻስ መጽያ ሰላም ኣይትብለካን እያ፣ ገዲፋትካ ትኸይድ። እዚ ካበይ እዩ? ካብ ገዛ እዩ፣ ካብ ወለዳ እዩ። እወ ፋሚሊ፣ እስቲ ላብ ዝቕጽል ቪድዮና ንእቶ። ኣእምሮ ዘለዎ ወዲ ሃገር እየ ዝብል፣ ኣነ ክወራ እየ እዛ ሃገር እዚኣ ክብል ከሎ መጺኡ፣ ኣነ እውን ምሳኻ ክወራ እየ ዝብልሲ፣ በየናይ ዓንቀጽ ኢኻ እሞ ንስኻ ሃገራዊ ክትብሎ? እዚ ዕሱብ ጥራይ እዩ። ሙርተዝቕ ይብልዎ ዓረብ። ማለትሲ የብሉን፣ በቃ ተሸጠ ሰብ እዩ። ብድራሩ ሓደር እዩ። ኣኺልዎ ጅቡኡ ጥራይ ዘገድሶ። ምናልባት ንነፍሲ ወከፍ ተጽኒዕካዮ ከኣ ማእለያ ዘይብሉ ሚልዮናት ኣብ ባንክታት ሴቭ ዝገብር ዘሎ ኣካል እዩ። ዝኾነ ክዕስብ ዝደሊ ዝዕድሞ ማለት እዩ። ስለዚ፣ ንዕሱባት ምናልባት ደጋፊ ህግደፍ ተኢሉካ፣ እወ ደገፍቲ ህግደፍ ኢና ሕጂ እውን። ደገፍቲ ሻዕብያ ኢና። እቲ መትከላዊ ሰውራዊ ጉዕዞ ተጓዒዙ ማእለያ ዝጽወር፣ ፍጹም ዘይጽወር ጸይሩ ዝመጸ መንግስቲ ደገፍቱን ፈረቓን ኢና። ደገፍቲ ዘይኮን ንሕና ኢና ከባዕልና ሻዕብያ ዝበሃል። ማንም ሰብ ነዛ ሃገር እዚኣ ኣሽንኳይ ባሕሪ፣ ካብቲ ባሕሪ ብማንካ ማይ ዘይነፍቅድ ሻዕብያውያን ኢና ንሕና። ጽቡቅ ገይሮም ክፈልጥዎ። ንኽንስዋእ ከኣ ድልዋት ኢና። ኣብ ዝኾነ ይኹን ሰዓት ማንም ይምጻእ ዘገድሰና የለን። እዚ፣ ከተምስል ነብስኻ ኣራቢሕካ ኣለኹ ንምባል ጭንቀት እዩ ኣነ ዝብሎ። እምበር ቆራዕራዕ ሽዱሽተ ሸውዓተ ቆራዕራዕ ማይ ሒዝካስ ክትዋጋኣለይ ከኣ ምጻእ እንደሞ። ቆራዕራዕ ማይ፣ ሳንጣ መሊእካ ዝዋጋእ ተኾይኑ ምጻእ። እንታይ ከጓንፈካ እዩ ክንረኣያ ኢና ጥራይ ዝብላን። ኣጣ ገይ ኮይኑ ኢሎሞ። ገይ ኮይኑ? ኣታ ትወድስ ገይ ኮይኑ ይብልዎ ኣለዉ ጣጣ። ዋ። ብቐዳም ተወዲ ረኣኻዮ እንድኻ ጓል መሲልዎ ክበልዕ እንዲ ደሊ ግፍቲ ክትነጥር እሞ ምሳኣ ሓሙሽተ ፍየሪ፣ ሸውዓተ ፍየሪ ክብልስ ወዱ ጸኒሑ። ዋይ፣ ወዲ ክበልዕ እኮ ጊፍቲ በቃ ክጻወት ውጹ፣ ውጹ፣ ውጹ ኢልዎ። ውጹ፣ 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 ውጹ ክበልዕ እኮ ጊፍቲ። በቃ ክነጥር ምሳኣ ጓል መሲልዎ። ዓሕ፣ ወዱ ድኻ ገለ ኢልዎ በቃ መንደፍ ብላዕ። መንደፍ ብላዕ እውን መንደፍ ብላዕ። ጊፍቲ እንዳማትካ ክትበልዕ። ዋይ፣ ሰሪሕኻ ብላዕ። ነገር በቃ ሲ፣ ሓንቲ ምስኡ ትሰርሕ ነራ ሓበሻ ሲ፣ ንዕንዲ ሲ ኢሎምኻ፣ ቲቪ ሲ ፒሳ እዩ ዝምለሶ ነሩ ኢሎምኻ፣ እቲ ዝበልዕዎ መግቢ ምሽ ተረፈ ኣሎ፣ ከምኡ ይሰርሕ ነሩ ኢላካ። እንታ ጓል 5 ቅርሺ ትወሃብ፣ ንዕንዲ ከዓኒ ቢሳ እዩ ዝምለሶ ነሩ፣ ቲብ ገለ መለ ንገዝኡ ሒዝዎ ዝመጽእ። ኣብ መገዲ ምሽ እንዳበልዐ ይመጽእ ነሩ፣ ሸላ ይመጽእ ሽዑ። ጊፍቲ ጅምር ምስ ኣበለስ እቲ ስራሕ ገዲፍዎ ሲ፣ እንታይ ድዩ ዝብሎም መሲልካ? ኣብ ስራሕ ፈሊጡ ክልተ መዓልቲ ገለ ምሽ ይጠፍእ፣ ኣብ ስራሕ ውዒለ ይብሎም። ሽጣራ እኳ እዩ፣ ከይጸርፍዎ እዮ፣ እንጀራ ከይዕጸዎ ሲ፣ ትዝብና ኻን ጎራሕ እንዲ። ዓሕ፣ ኣቢላ እንድያ። ሕጂ ንሞኒካ ተንኪፍዋ ነሩ፣ እንጀራ ክትኮነሉ ኢላ ኣብያቶ። ንዓኻ ፈቲንካ ኣብያቶ፣ መይቱ ኢሎምን ኢሉ፣ ኩላ ኣብያቶ ርኢኻያ ኢኻ። እምበር ኮመንት ሸላሲ፣ ወላ ንዓይ ትትንክፈኒ እንዲኻ፣ ሓደ ሓደ ግዜ ምስ ጸርፈና ኢኻ ስቕ ኢልካ፣ ነናይ ምስታይ ኣቕሪብካ እንዲኻ። እዚ ደኣ ፍጠን፣ ፍጠን፣ ፍጠን! ዳይ ገመል የብሉ ነጥርፍ ኣለና። በሎ! ኣዲያና መሓዛኻ ኻን ጠፊኣ። መይታ ካይትኾን ሰላም። መይታ ድያ? ዕንዱ እንታይ ከምኡ ይብሎ? ቀሪባ ኣላ፣ ቀሪብኪ ክስኽላ ክትሞቲ ገለ ገለ ይብለኒ። ተራእየኒ እዛ ኣነ ብስሓቅ ጥራሕ እኮ ስረይ ጠስጠስ ዘብሎ። ዋ። ያ፣ ኣብ ስረይ ሸይን። ሕጅስ ክሰርሕ ኣብ ስረ ክትሸኒ? እም? ኣብ ስረ ክትሸኒ? ተስሒቐ ዶ? ናይ ልበይ ተስሒቐ ዶ? ዋ። ዋ፣ መለዎ። ዋ፣ ኣብቲ ማለት ክትቆጻጸሮ ይትኽእል ኣነ ክትሸኒ። እንድዒ ካልኦት ኣነ ግን ኣይቆጻጸሮን እየ። እሞ ደስ ክትገብሪ ኩሉ ግዜ። ሸላ ግን። ዋ። እሸይን እኮ ኢለካ፣ እሸይን እየ፣ እሸይን። You know ሽንቲ? ወይ ሽንቲ ሞት። ወይ ኣነ ዘይሓልፈለይ። ወይ እዛ ሃገር እዚኣ። ሸለል በል። ከምቲ ገረብ ብርቱዕ ንፋስ ክመጽእ ከሎ በጥ ኢላ ትሕልፎ። ኮራይ ሰብ ክመጽእ ከሎ ከምኡ ትኹን። ኣላግስ፣ ሸለል፣ ምትዕጽጻፍ። ዓለም እኮ ከም ጀርዲን እያ። ኣብ ጀርዲን ኩሉ ኣሎ። ጽቡቕ ኣሎ፣ እቲ ሕማቕ ኣሎ፣ እቲ እሾኽ ኣሎ፣ እቲ ወይኒ ኣሎ። ኣብ ዓለም ድማ ኮርናፋት ኣለዉ፣ ሕጉሳት ከኣ ኣለዉ። ዘይዓበዩ ቆልዑት እውን ኣለዉ። እቲ ዝርዝሩ ሰፊሕ እዩ እሞ፣ ነብስኻ ኣይትጉዳእ፣ እቲ ንቡር ህይወትካ ቀጽል። እሺ ፋሚሊ፣ ሎማዓንቲ ዝሓዝኹም ቪድዮታት እዚኦም መስሉ ነይሮም። ኣብ ቀጻሊ ብልገራርሙ ሓደሽቲ ቪድዮታት ሒዘልኩም ክምለስ እየ። እስካብ ሽዑ ሰብስክራይብና ላይክ ምግባር ከይትርስዑ ኢኹም። ፒስ ኣውት።